እዚ ቪድيو ምስራኻዊ ህይወትካ ዓዊት ምርት ክትወስድ ኢኻ ኣብ ሓደ ከባቢ ሓደ ሽማግለ ምስ ሰለስተ ደቁ ይነብር ነበረ እታ ማያ ትበሃል ጓሉ ኣመና ንቕሕቲ ነበረት ኣብዚ ግዜ እዚ እቲ ሽማግለ ብዕራይ ክሸይጥ ናብ ዕዳጋ ክኸይድ ኣብ ዝወጸሉ ሰዓት ነተን ሰለስተ ደቁ ካብ ዕዳጋ እንታይ ክማለአልክን ወለ እተን ክልተ ደቁ ክትሻወሎ እሞ ማያ ግን ኣነ ምንም ክትማለአልየ አይደልን ግን ምኽረይ ክትቅበል ይደልየ ወለቶ እቲ ሽማግለ ዋላዳ ተሓሳብ ቀሪዎሎ እምበር ማያ ኣመና መስቶ ዓሊትን በላሕን ስለዝነበረት ናታ ምኽሪ ንኽቅበል ተስማዕምዐ ማያ ቀጺላ ኣብ ዕዳጋ ምስ ከድካ ዋጋ ናይቲ ብዕራይ እንተሓቱኻ ገንዘብ ዘይኮንካ ትነግሮም ጸጋመይቲ ዓይኒ ናይቲ ንጉስ ዘምፀ እየ ዝህቦሎም በለቶ እቲ ሽማግለ ብሓሳብ ጓሉ ተስማዕሚዑ ናብ ዕዳጋ ኸደ ኣብቲ ዕዳጋ ዋጋ እንተሓትዎ ድማ ጸጋመይቲ ዓይኒ ናይቲ ንጉስ ዘምፀ ብዕራይ ይክህቦ እየ በለ ኣብዚ ግዜ እዚ እቲ ዘረባ ናብ ንጉስ በጽሐ በወታደራቱ ገይሩ እቲ ሽማግለ ናብ ቤተ መንግስቲ ከም ዝመጽእ ገበረ እቲ ንጉስ ንምንታይ ከምኡ ጌርካ ወሎ እቲ ሽማግለ ድማ ይቅርታ ናይ ጓለይ ምኽሪ መሓረን ብምባል ነቲ ንጉስ ለመኖ እቲ ንጉስ ምሕረት ክገብረልካ እንተዳ ኮይነ ጓልካ ሒዝካያ ምጻእ ኢሉ ኣዘዞ እቲ ሽማግለ ንማያ ጓሉ ሒዙ ናብ ቤተ መንግስቲ ኣተወ ንጉስ ቀጺሉ ንምንታይ ከምዚ ዓይነት ምኽሪ ነቦኹ መኽርክዮ ማያ መጀመርታ ከም ዘይተቀትለኒ ቃል እተወልየ ወለቶ እቲ ንጉስ ቃል ኣተወላ ማያ ቀጺላ ንጉስ ሕጃው ዳኝነት ክትፈርዱ ከለኹም ኩሉ ሻብና ሃፍታም በየማናይ ዓይንኹም ንድኻ ድማ ብጸጋማይ ዓይንኹም ትርእይዎ ወለቶ ስለዚ ጸጋማይ ዓይንኹም ምንም ስራሕ የውሉን ኢለየ ብምባል ብቅንየ ተዛረወ ንጉስ ኣመና ውሽጡ ተነኸ እቲ ንጉስ ብብልሒ ናይ ማያ ተገሪሙ ክምርዓዋ ደልየ ወዲያውኑ ተመርዓ ከምዚ ዓይነት ሓጸርቲ ቪድዮ ተበጻሕኩም ላይክ ሼር ሰብስክራይብ ምግባር ይትረሱ